ኣቱም ደቂ ኤረና፣ ከመይ ኣለኹም ኣቱም ደቂ ኤረና፣ ከመይ ኣለኹም ናቱም ደቂ ኤረና፣ ከም ማዕረ ኣጅቦ ጠስሚ ናይ ዓድና። ኣፋቒሩ ናይ ኣጸላኣና፣ ኣሕዋት ኢና የብልና ንጓና። ምዳና፣ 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 እዛ ኣስመራና ወታ። ምዳና፣ ምዳና፣ እዛ ኣስመራ። ቆሪስካ ትብላዕ ከም እንጌራ፣ ኣልዓልኩ ክውልውል ዘይብላ። ሓሴት ኮይኑ ማርያም ኣላ። ፈትየ ከይጸላእኩየ ማርያም ኣላ። ደቂ ዓደየ ሰናየ ተሓጎስኩም ዶ? ደቂ ዓደየ ሰናየ ተሓጎስኩም ዶ ኸማየ? ደቂ ኤርትራ ሰናየ ተሓጎስኩም ዶ ኸማየ? ሰላም ዝኸበርኩም ተዓዘብትና፣ ኣብ ውሽጥና ወጻእን ትርከቡ፣ ርሑስ በዓል ፋሲካ። ብፍላይ ድማ ኣብ መላእ ዓለም ትርከቡ ምእመናን ክርስትና፣ ርሑስ በዓል ፋሲካ። ነዞም ክቡራት ኣጋይሸይ ከኣ ርሑስ በዓል ፋሲካ። Thank you. Thank you. ስታር ኢንተርቴይንመንት ብምዃን ኢና ሎማዓንቲ እዚ ናይ በዓል ፋሲካ ምስዞም ኣሕዋትና ከምኡ እውን ኣያታትና ኢልና እውን ምግናን ኣይኮነን የለ ዓይኒ። ኣቦኻ እውን እዩ ኣነስ ወረ። ነው። ኣባ ሓጎ እውን ክኾንካ ኣላ እያ ወዲ ጓ ዓባይ ጓል ትኸውን ኢኻ። ጽቡቕ ሎማዓንቲ ብምኽንያት በዓል ፋሲካ ጽቡቕ ግዜ ኢና ክነሕልፍ፣ እናተዘናጋዕና ከምኡ እውን እናተመሃርና ማለት እዩ። ንመጀመር ዝኾነና ግን፣ ወዲ ሓማ ዓንተ እውን ርኢና ኢና። ጥዑም ድምፂ ከምታ ናይ ቀደም እያ ዘላ። ኣይተቐየረትን ዘላ። ኣይተቐየረትን። እወ፣ ጽቡቕ ኣለኻ፣ ከምኡ እንድዩ። ከማይ ኣደላ። ዋ። ጽቡቕ። መእተዊ ክኾነና ወዲ ሓማ፣ ብቐዳማይ እውን ተራኺብና ነይርና፣ እናዕለልና ከለና ሻዳ ሰተና። ኣቱም ዶ ክብለካ፣ ኣታ ዶ ክብለካ፣ ከመይ ሓይሽ ኢለካ፣ መሊስካለይ ነይርካ፣ ምስ ባህላዊ ምትሕሓዝ ጌርካ። እዚኣ እስኪ ግልጽ ግበረልና። በዚ ኣጋጣሚ እውን ተኸታተልቲ ብዝተፈላለዩ ናይ ዓለም ክፋላት ኮይኖም ይከታተሉና ስለ ዘለዉ፣ ካባኻ እውን እቲ ባህላዊ ትርጉሙ ክፈልጦ ስለ ዝደለኹ ንዕኦምን ነካፍሎም ማለት እዩ። እወ፣ ሕጂ ኣነ ኩሉ እየ ዘጣምሮ። ከመይ? ከመይ ዝብል ለባም። ኣሚር ንዓይ ወደይ ኢኻ፣ ሓወይ ኢኻ፣ ዓርከይ ከኣ ኢኻ። ሕጂ ኣዕሩኽ ዘብለና መሳርሕቲ ስለ ዝኾንና እዩ። ንስኻ ጋዜጠኛ፣ ኣነ ደረፍትስ መሳርሕቲ። እወ። ኣዕሩኽ ማለት እዩ ብስራሕ። እምበር ብዕድመ ከምዚ ዝበልኩኻ ወዲ ዓባይ ጓል ኢኻ ንስኻ። እወ። ኣብ ርእሲኡ ኻኒ ኣጋጣሚ እቲ ናተይን ናትካን ኣቀራርባሲ በቃ ብጣዕሚ ስሒብኒ። ኣሚር ወደይ ኣነ፣ እንተብዛሕካዮ ትግርኛ ቁሩብ ሽግር እዩ እምበሪ፣ እወ። ብጣዕሚ ውቃቤኻስ ደስ ኢሉኒ። ሕጂ እታ ባህላዊ ባህሊ ኣሎ ኣቱም ክትብል ከለኻስ ወላ ንመሓዛኻ ንዓርክኻ ትብሎ ኢኻ ኢልካ ነይርካ እሞ ከመይ እያስ? እወ፣ እንታይ ይመስለካ? ፍቕሪ ዝወለደ እዩ። ኖ። ሕጂ ኣዋልድ መሓዛ ይበሃላ። እወ። ኣወዳት ከኣኒ ዓርከይ ዓርከይ ይበሃሉ። ንዕብይ ዝበለ ኣያ ይብልዎ፣ ዓብይኦም። እወ። ከምኡ እንተኾነ ከኣኒ ዓቢ እንተኾይኑ ከኣ ኣቦ ይብሉ። እወ። ካብ ኣቦይ ከኣ ኣባ ሓጎይ ኣሎ። ከምዚ መስርዕ ዝሓዘ እዩ። ስለዚ እቲ ባህላዊ ኣዘራርባ ንሕና እንታይ ይመስለካ፣ ኣብዚ ዘለናዮ ዘመን ምዕቡል ዘመን ኢና ዘለና። ሕጂ ብሕልፊ ስነ ጥበባዊስ ኣቱም ኣይትብሎን ኢኻ፣ ኣታ ኢኻ ትብሎ። ትብሎ። ከምኡ እዩ፣ እቲ ባህሪ ናይ ስነ ጥበብ ከምኡ እዩ። ከምዚ ዝበልኩኻ ኩሉ ግዜ ሰብ ከም ሰብ መጠን ጥራይ ክብሩ ዝሓለወ ክኸውን ኣለዎ። ከምዚ እንታይ ይብሉ እዞም ክኢላታት፣ መሸላን ትግርኛን ርእሱ ርእሱ እንድዮም ዝብሉ። ቁርጥ ቁርጥ ተበልካያ ትግርኛ ጽቡቕ ማለት እዩ፣ ካልእ ኣዘራርባ። ስለዚ ኣታ ተይለካ ጸገም የብሉ። ጸገም የለን። ኣቱም ተይለ ጸገም ዓርከይ የብሉ። ትኸውን ኣለኻ፣ ኣብ ሓደ ጽቡቕ። እዋን ትኣቱ ኣለኻ። ጽቡቕ። እወ። ኣታ ተይለካ ኣለና ማለት እዩ። እወ። ኣብ ስራሕ ኔና ዘለና እወ። ዓርከይ ማለት እዩ። እወ፣ ገሊኦም ኣነ ግን ዓርከይ ኣይብለካን እየ። እወ። ኣታ እንድሕር ኢልካኒ፣ "እዚ ወደይ" እየ ዝብለካ። ጽቡቕ። ባህላዊ ኣዘራርባኻ ከይንዕቅዕጾ መታ። ዝንጥል ኣቢልዎ ከይብሉኒ ኢለ። ኣይኮነን፣ ኣይኮነን። ጽቡቕ፣ በዚ ኣቢልና ናበይ ክንኣቱ ወዲ ሓማ? ንዓይ ኮን እሺ ኣዕሊልካኒ ነይርካ፣ ኣብ ገጠር ከም ዝተወለድካ፣ ኩነታት ከመይ ከም ዝነበረ እስኪ ንተኸታተልትና በል። ኣነ፣ ኣብ ገጠር እየ ተወሊደ። ሰለስተ ደርቢ እዩ ዘለኒ፣ በብሓደ ክንመጾ ኢና። ጽቡቕ። ኣብ ገጠር፣ ዝግብ ዝበሃል ዓዲ፣ ዝግብ፣ ሰሓርቲ ወይ ዞባ ማእከል ንብሎ ናይ ሕጂ ዘረባ፣ ኣብኡ ተወሊደ ዓብየ። ኣብኡ ተወሊደ ዓብየ፣ ኣነ ጭው ዝበልኩ ሃገረሰብ እየ። ሓረስታይ፣ ጓሳ፣ በዓል ጽምዲ ብዕራይ፣ እንታይ እዮም ዝብልዎ፣ ማለትሲ፣ እቲ ያታዊ ባህልና ዘፍቅዶሲ ኩሉ ኣለኹ። ካብኡ ኣጋጣሚ ብቐደመይ እዚ ሙዚቃ ሳዕስዒት ገለ ፈቱ ነይረ። ሕጂ ኣብ ዓዲሲ እንተሪኢኻዮ ኣብ ውሱን እዋን እቲ ግዜ። ምኽንያቱ ኣንስቲ መስቀል ኣሎ፣ ጥሪ ኣሎ። ኣብ ፋሲካ እኮ ሕጂ እዩ እምበር ቀደምሲ ፋሲካ ክንድዚ ኣይኮነን ነይሩ። እዚ ክልተ እዚ ክራር ወቅዕ ነይረ። ሻምብቆ እውን ጓሳ ከለኹ ወቅዕ ነይረ። ጽቡቕ፣ እሳ ጽንሕ ኢልና ንመጻ ኢና ወዲ ሓማ። ማሕረስ ከም ዘይትፈቱ ሰሚዐ። ማሕረስ እኳ ኣይፈቱን እየ። ብመሰረቱ እቲ ናብራ ሃገረሰብ፣ እቲ ናብራ ሃገረሰብ ኣይገርመካን፣ ኣለዉ ኣሕዋተይ፣ ኣያታተይ ገለ ኣለዉ። ከምዚ ምሽ ኣለካ ሕማቕ ገለ እዩ ዝበሃል ኣብ ዓዲ እንድሕር ፋሕተርተር ዘይትብል ኮይንካ። ክላ ግደፍዎ ገለ እዩ ዝበሃል ነይረ ኣነ። ሕጂ እታ ክራር ኣይ ካብቲ ናይ ማሕረስ ናይ ጓሳ ገለ መለስ ገንጺላኒ ንከተማ ገጸ ከም ዝጽሎ ኮይነ። ምኽንያቱ ዓድና ሕጂ ብወገን ደቀምሓረ ንኣዲስ ኣበባ እየን ዝሓልፋ ኣውቶቡስ። ሕጂ ሙዚቃ ብጣዕሚ እየ ዝፈቱ። ብጣዕሚ። ካብኡ ሽዑ ዋላ ኣመጻጽኣይ ካብ ሃገረሰብ እውን እግረ መገደይ ልክም ከብለልካ እየ። ኣነ ኣብ ዝግብ ኮፍ ኢለ፣ ከም ኩራ ገለ ዝበሃል ኣለካ ምሽ? ኮርየ ገለስ ለይቲ ቻ ክብሉ ሰሚዐ ኣለኩ። ዋእ፣ ናበይ ደኣ ኣለዉ እዚኦም ኢለ፣ ዋእ፣ ነስመራ እዮም ዝኾኑ ኢለ ሓሲበ። መጺኣ እንዲት ኣስመራ። እሞ እዞም ሰብ ኣእዱግ፣ እሶም ኣእዱጎም ጽዒኖም፣ ዕንጨቶም ጽዒኖም፣ ኣብ ጎዳይፍ ሽዑ ኣውሊዕ ገለ እዩ፣ ማሕጣና ገለ መለ ይሸጥ። እሞ እዚኦም ከይተረድኣኒ ኣስመራ ኣትየ። ጽቡቕ፣ ኣብዚኣ ንጸንሕ ኢና ወዲ ሓማ። ናይ ኣስመራ። ተኸታተልትና ትከታተልዎ ዘለኹም ኣብ ስታር ኢንተርቴይንመንት እዩ። ብፍላይ ድማ ናይ በዓል ፍሉይ መደብ ኣብ ምክትታል ትርከቡ ኣለኹም። ወዲ ሕፈሮም ከምኡ እውን ወዲ ሓማ ምሳና ኣለዉ። በዚ ኣጋጣሚ ክልቲኦም ብሳጓ ዝፍለጡ እዮም። ብጣዕሚ ነኽብሮም፣ ብጣዕሚ ንፈትዎም። ኣብ ኣርት ዘለዉ ኣያታትና እዮም። ኣቐድም ኣቢለ ሄሉ ምስ ወዲ ሓማ ድሕረ ባይትኡ ንእሽተይ ኣዕሊለን ነይረን ኣብ ናይ ገጠር ኣብ ወዲ ሕፌ ኢና መደልና መስለኒ። ወዲ ሕፌ። ኦኬ፣ ወዲ ሕፈሮም፣ ነዚ ዕድመይ ኣኽቢርካ መጀመርያ ናብዚ ምምጻእካ ብጣዕሚ እየ ዘመስግነካ ካብ ልበይ። ሕጂ ደልዮ ዘለኹ፣ ወዲ ሕፌ እስከ ኣላልየና ምስ ነብስኻ፣ ነዞም ኦድየንስና ከኣ እስከ ገለ በሎም። ድሕረ ባይታኻ ማለት እየ። ኣራይ ጽቡቕ፣ መጀመርታ፣ ኣብዚ ኣሕቢርኪ ንዓይ ምዕዳምኪ ምስ ህዝበይ ክተላልይኒ ምውሳንኪ ኣዝየ የድንቐኪ የመስግነኪ። Thank you። ካልእ በዚ ኣጋጣሚ እዚ ርሑስ በዓል፣ ኣብዚ ክቡር ዕለት እዚ ምስ ህዝቢ ኮፍ ኢልና ክንላለ፣ ክንላዘብ፣ ክንዕልል፣ ከምኡ እውን ምስ ዓቢ ኣያይ ኣርቲስት ክፍሎም ወዲ ሓማ ኮፍ ምርኻብና በዚ ኣጋጣሚ እዚ፣ የቐንየለይ። Thank you። ተመስግነኩም ደሊ። ያው ድሕሪ ባይታይ ፍጹም ኣሕፈሮም እየ። ወዲ ገዛ ማና ጥልያን እየ። ካልእ ዘኹርዓኒ ገዛውቲ ብጣዕሚ ዝሕበነሉ ገዛውቲ እዩ። ከምዚ መለስ ንጉሰስ ሓንቲ እንታይ ኢሉ መሲልኩም፣ ሓንቲ ኣብ ግጥሙ ብጣዕሚ ደስ ትብለኒ እያ፣ ኩሉ ግዜ ዝዝክሮ ንመለስ ንጉሰ። እታ መጽሓፍ ከማን ኣይገዛእኳን፣ ጊፍት ሂብኒ። መለስ ንጉሰ። ሕጂ፣ ኣርማድዮና ትብል ኣላ ኣብቲ መጽሓፍ። ኤኒወይ፣ ኣብ ገዛ ማና እየ ዓብየ። ዝተወለድኩሉ ሓንሳብ፣ እቲ ሓቀኛ ኸ ደቀምሓረ እየ ተወሊደ፣ ግን ኣይፈልጦን እየ። ገዛ ማንዳ እየ ዓብየ ማለት እዩ። ሕጂ ካብ ገዛ ማንዳ ግን ኣብ ብዙሕ እየ ከርቲተ። ኤኒወይ፣ እቲ ገዛውተይ እዩ ዝብሎ፣ ዝኾርዓሉ፣ ዝሕበነሉ ገዛ ማንዳ ጥልያን መጃሕጃሕ እዩ። ብድሕሪኡ ግን ኣብ ብዙሕ ገዛውቲ ቀሓውታ በሎ፣ ካምቦ በሎ፣ ባሻውል ገለ። ሕጂ እታ ኣርማድዮና ዝክርያ የለን። ኣርማድዮናስ ካበይ ካብቲ ናብቲ ገለ ግን ዝያዳ ባሻውል ኢኻ ነርካ። ባሻውል ቁሩብ ዓመታት እዩ። ቁሩብ ዓመታት እዩ። ናብ ኣቦሓጎይ ኢኻ። ዳርጋ ማሲሞ 8 ዓመት ገለ ገይረ። ሕጂ ከም ኣብነት ብዙሓት ደቂ ባሻውልሲ ኣብዚ ይረኽቡኻ ምሽ? ምስቲ ናብኡ ትመላለሶ፣ ትወርዶ፣ ትድይቦ ገለ። ክሰዶ ትፈልጦ፣ ክሰዶ ትፈልጦ ገለ ምሽ? ሕፍር እየ ዝብል በርከ። ኣይ፣ ብማዕዶ እየ ዝፈልጦም እምበር፣ ትኺለስ ኣይፈልጦም ነይ በርከ ኣይዓበኹሉን ኣብ ባሻውል። ሕጂ ኣብ ባሻውል እዩ ገዛውተይ ክብል ቁሩብ ይኸብደኒ። ነጥሮ ገባ ዝበሃል ኣሎ። ነጥሮ ገባ። ነጥሮ ገባ ኣብ ባሻውል። ኦኬ ሓወይ፣ ኦኬ። Thank you። ሶሪ። ዝመስል። ኣብ ብዙሕ ቦታታት እዩ። እወ፣ ኢለካ እኮ እታ ናይ መለስ ንጉሰ ምንባብ፣ መጽሓፍ ስእኽልቲ እያ፣ በዚ ኣጋጣሚ ኩሉ ሰብ ከንብባ ደሊ። ኣርማድዮና ትብል ብፍላይ ኩሉ እዩ ዝዝከረካ። በርከ ካብቲ ናብቲ፣ ካብቲ ናብ ሕጂ ኩሉ ቃወታ ገዛውተይ እዩ ክብለካ እየ። በርከ ቃወታ ዝረኣዮም ሰባሲ ወዲ ገዛውትና እንዲ ክብሉካ እዮም። ሓደ ክልተ ሰለስተ፣ ሓደ ሓሙሽተ ሽዱሽተ ዓመት ተቐሚጠ እየ ቃወታ። ካምበበሎ እውን ከምኡ በጋጣሚ ገለ ዓመታት። ምስኡ ዝተኣሳሰረ እቲ ናይ ስነ ጥበብ ጉዕዞ ምስኡ ነይሩ ድዩ? ካብቲ ገዛውቲ ናብቲ ገዛውቲ ዋላ ከመይ ነይሩ? እዋ ስነ ጥበብ እኳ ብገዛውቲ ይገልጾነ። ኣብ ባህላይ ሕጂ ኣነ ኣብ ኖ ኣጀማምራኻ ማለት እዩ። ኣጀማምራይ ሕጂ እንታይ እየ እሞ ከመይ እየ ክብሎ ኣጀማምራይ ኤኒወይ ኣብ ቤት ትምህርቲ እዩ። ኣብ ቤት ትምህርቲ። ሻብዓይ ሻሙናይ እንዳ ስላሴ ቤት ትምህርቲ መሃር ነይረ፣ ዕዳጋ ሓሙስ ማለት እዩ። ኣብኡ ከም ኣንፈት ዝክሮ ማለት ነይሮም መማህራን ክሳብ ሕጂ ዘይርስዖም መምህር ዮሃንስን መምህር ወረደን ዝበሃሉ። ሓንቲ ድርሰት ነይራ ሂቦምና፣ ኣብኡ ታሽሙ በዚ እዩ ዝጅምር። ግን እዚ ክብለካ ከለኹ ኣነ ብተፈጥሮይ ሙዚቃ እየ ዝፈቱ። በቃ ደርፊ ገለ ስቕ ኢለ፣ ገለ ሰብ ተኣኪቡ ከሎ ስቕ ኢለ ደርፍ፣ ገለ መለ፣ ገለ ገለ ገለ። ከምኡ እየ በቃ ኣብ ደርፊ እዩ እዚ ተዋስኦስ። ኤኒወይ፣ ኣጀማምራይ ከም ዝበልኩ እዩ። ግን ደርፊ እየ ዝፈቱ። በቃ ስቕ ኢለ ዘዝተደረፈ ኣብቲ ግዜ እቲ ንሕና ናይ ደርጊ ተምሃሮ እንዲና። ኣምሓርኛ ብጣዕሚ እየ ዝፈቱ ነይረ። ናይ በዓል ኤፍሬም ታምሩ፣ ፀሃይ ዮሃንስ፣ ገለ ገለ ገለ። ካብኡ ናብኡ ከዓ ናይ በዓል ዮሃንስ እስቲፋኖስ፣ ፀጋይ በራኺ፣ ፀጋይ በራኺ። ገለ ብጣዕሚ እየ በቃ በይነይ ስቕ ኢለ ከም ዝፅሉል እየ ዝደርፎ ገለ ገለ። ካብኡ እዩ እሱ እዩ። ዝያዳስ ኣብ ደርፊ እዩ ናተይ ሆቢ። ኦኬ፣ ጽቡቕ ወዲ ሓቢ ዓይነይ። ኣብ ኤርትራ ዝበዝሑ ስነ ጥበባውያን ኮሜድያን ሰሪሕካ ኢኻ ናይ ዓድና፣ ምስ ዝተፈላለዩ ማለት እዩ ኮሜድያን ከም በዓል ቃሉ፣ በዓል ምራጭ፣ በዓል ኪዳነ። ዝያዳ ግን ኣዚና ንፈትዎም ንኾርዓሎም ኣርቲስት ሓጎስ ወልደገብርኤል ሱዙኒኖ፣ ከምኡ እውን ዮናስ ምሕረተኣብ ማይናስ ብዙሕ ስራሓት ሰሪሕካ ኢኻ። እስከ ከመይ ነይሩ ጉዕዞ ምስ ሱዙኒኖን ምስ ማይናስ? ከመይ ትዝክሮ? ከመይ ተስተማቕሮ? ዝያዳ ብኦም ስለ ውፅእ ዝበልካ እዩ። ሕጂ እዚ ብፍላይ ናይ ሓጎስ ዝነበረ ክብድ ኢሉ እንድዩ እዚ ጉዳይ። ኤኒወይ፣ ቅድሚ ኣብ ኮሜዲ ምእታወይ ኣብ ሲረስ ሙቪ ናይ መድረኽ ገለገለ ዝዋሳእ ነይረ። ሕጂ ክርስዖም ዘይደሊ፣ ኣቐድም ከብሎም ወዲ ኣሰናይ፣ መሓመድ ኣሰናይ፣ ወዲ ኣሰናይ። ስዒድ ዓብደላ፣ ወዲ ዓብደላ፣ እሶም እዮም ዝያዳ ኣብ መድረኽ ኣተባቢዖም ኣብ መድረኽ ዘዋስኡኒ ነይሮም ማለት እዩ። ኣዝዮም ዓበይቲ ኣርቲስት። እዋ፣ ብጣዕሚ ንፈትዎም። እዋ፣ ዝያዳ ብትግረ ዝዋሳእ ነይረ። ሕፅር ሕፅር ዝበለ ምስ ዝነበርኩ ወታደር እየ ነይረ። ካብኡ ኣብ ትግርኛ እውን ኣብቲ መድረኻት እየ ዝያዳ ዝዋሳእ ነይረ። ዳሕራይ ኣብዚ ኮሜዲታት። ኮሜዲ ማይናስ እዩ ኣጀሚርኒ ዘይቀልዓለም። ማይናስ ኣብታ ወይዘሮ ሮማ። ወይዘሮ ሮማ። ወይዘሮ ሮማ ትብል ኣብኣ ታክት ኣንቲኮ እዩ ዝድውለለይ፣ ኣይርስዖን እየ። ኣብ ኩባ ኮይኑስ ኣንቲኮ ድውለለይ፣ ኣባሻውል ነይረ ሽዑ ጨርሒ። ንዓ ሕጂ፣ ሕጂ፣ ሕጂ ገለ ብለኒ ይመጽእ። ስቕ ኢለ ሓንቲ ከምቻ፣ ሓንቲ ገለ እንታይ ከምቻ ደይ ገይረ ነይረ ሕጂ ይዝክሮኒ። ኤኒወይ መጽአ ማኪንኡ ገይሩ እዩ ሒዝኒ ዝኸይድ። ላላ ማኪና ድዩ ታክሲ? ታክሲ ተኾናቲና ናብታ ባር ኣሜሪካ እንዳ ዜና ንኸይድ። እንዳ ዜና ሽዑ እቲ ግዜ እቲ ይስሐቅ መሓሪ ነይሩ ናይ ሞዛይክ ሓላፊ። በዓል ተፈሪ ተኽለ ገለ እዮም ዝስእሉና። ሕጂ ሃንደበት ምስ ማይናስ ብዙሕ ኣይንፋለጥ ኢና። ዝያዳ ምስ ኣንቲኮ ንፋለጥ። ሕጂ ከምዚኣን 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 ኣላ። እዚኣን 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 እና ወይዘሮ ሮማ ኣብዚ ኣላ። ወይዘሮ ሮማ ሓያል እያ። ነቶም ምስኣ ዘለዉ ተፍርሖም እያ። ሕጂ ንስኻ ግን ብገለ መጺኡስ ንዓ ዘፍርሕ ገለ ኮይንካ እዚኣ ገለ ገለ ሓሳብ ኣብታ ኣፍ ደገ ኢና ታሽሙ ንገብራ። ሕጂ እንታይ ደኣ እየ ክገብር ቀውጢ ኮይናትኒ። ኤኒወይ፣ ኣረ በቃ እቲ ሓሳብ ምስ ሃበኒ ማይናስ ኣንቲኮ እንተይብለይ በቃ ከምዚ ሕጂ ከምዚ ተወዳድረና እያ። ሽዑ ምሳይ ነይሮም በዓል ሓርነት ወረደ፣ ፍቄ፣ ጂጂ ገለገለ ኢና። ዘርእሰናይ። ኣርባዕተ ኢና። ጂጂ፣ ሓርነት ወረደ፣ መን እየ ዝበልኩ እቲ ሓደ? ላላ፣ ኣንቲኮ ምሳይ እዩ። ፍቃዱ። ፍቄ። ፍቄ። ዘርእሰና፣ እዚ ባ ሓምዛ ከዓ ሓምዛ ነይሩ። ሓምዛን ሓምዛ። ኣንቲኮን ማይናስን ከዓ ኣብቲ ዳያኑ ገለ ሕጂ። መን ኢኻ ሽምካ ገለ እያ ትብለኒ ወይዘሮ ሮማን። ባዕሉ ማይናስ እዩ ነይሩ ወይዘሮ እዎ፣ ወይዘሮ ሮማን ማይናስ ባዕሉ እዩ። በቃ ልክዕ እዩ፣ ናይ ብሓቂ እዩ ዘምፅኦ ነይሩ እቲ ወይዘሮ ሮማን። ናይ ብሓቂ እዩ። ብኡ እውን እቲ መጀመርታ ታሽሙ ኮይኑ። ኣጉሱ ጥዕብስ ገለ እየ ዝብላ፣ ገለ ኣውፅእ ኣቢለ ጃኬተይ ገለ እየ ዝኣቱ። ኣጉሱ ጥዕብስ ገለ። ዋ፣ ገለ ገለ እያ ክትብል ከምዚ ኢላ። እምቧ፣ እንታይ እዩ ዝብል ዘሎ? ናይ ዓድና ሽም ድዩ ዋላ ናይ መን ሽም እዩ እዚ? ገለ ገለ እያ ትብለኒ። ገለ ገለ ተባሂለ። ሽም ኣቦኻ ኸ? ዕብስ። ገለ። ደስ ዝብል ኮሜዲ ነይሩ እቲ ሽዑ ግዜ። እ? ደስ ዝብል ኮሜዲ እዩ ነይሩ። ብጣዕሚ እዩ። ሕጂ ስለዚስ ማይናስ እዩ ናብቶም ኮሜዲ መሪሕካ ማለት ያ፣ እዩ። በዚኣ ትጅምርታ ኮሜዲ። ካብኡ በቃ ካዜርሞ፣ ካዜርሞ ገለ በቃ ትፈርሖ እያ ነቲ ካሰ ዝመፅኣት ነቲ ኣጉሱ ጥዕብስ ዝብል ወይዘሮ ሮማን። ብኣያ ትጅምር። ካብኡ ትሽዑ እዛ ዕብስ ኣጉስ ትብል። ዋ፣ ኣነ ንባዕለይ ሽዑ ዝገርመኒ እዩ። ሙሉእ ህዝቢ ኤርትራ ድዩ ቲቪ ከፊቱ ነይሩ ዋላ እንታይ እዩ ኣይፈልጥን እየ። በቃ ኣብ ዝገበርክዎ ጎደና ሓንሳብ ቆልዑ ኮይኒ፣ ሓንሳብ ኣጉሱ ጥዕብስ፣ ኣጉሱ ጥዕብስ፣ በቃ ኣብ ምሕላፍ መንገዲ ስኢነ ማለት እዩ። እንታይ እያ እዚኣ? ካብኡ ኣብኣ ካለዉ ማይናስ ከ እንታይ ይጥቀመላ? ጣጣ የለን ትብል ጽብቕቲ ኮሜዲ ዝነበረት። ኣብኣ ከ ንሰርሓ፣ ኣብኣ ከላ በቃ ጽቡቕ ይኸይድ ማለት እዩ። ካብኡ እዚ ክብለካ ይኽእልኒ፣ ኣብ ነፍሲ ወከፍ በዓል ዓዲ ገለ ብዙሕ ስራሕ ኢና ሰሪሕና ብናይ ማይናስ ማለት እዩ። ሕጂ ኣብቲ ሰዓትቲ ጀንደ ዘይርስዖ በዚ ኣጋጣሚ ከመስግኖ ደሊ ኣብ ፊልም ፈርመለይ ዘስርሓኒ ምስ ወዲ ለምለም ጀንደ። እዚ ኮሜዲ እዚ ክትገድፎ ኣለካ፣ ንስኻ ከምዚ ኢኻ፣ ክሪሚናል ፌስ እዩ ገጽካ፣ ገለ መለ ከምዚ ክትሰርሕ ኣለካ፣ ገለ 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 ብለኒ። ወላ ኢሳያስ ጸጋይ መንግስተ ሰማይ ወርሱ። ኣነ ግን ፈትየዮ ነቲ ኮሜዲ። በቃ ብኡሲ ሃይ ተፈሊጠ። ኣነ ዘገድሰኒ ኣብቲ ሰዓት ኸዓ ምፍላጥ እዩ። በርከ ብዙሕ እየ ጽዒረ። ቅድሚኡ ምስ ክንደይ ደረፍቲ፣ ደድሕሪ ደረፍቲ፣ ደድሕሪ ባርያ፣ ደድሕሪ ፍሒራ፣ ደድሕሪ መሓመድ ጎይ ትንፋሰይ ወፅአ። ኤኒወይ፣ እቲ ናይ ማይናስ ዝነበረ ብጣዕሚ ኣፍሊጥኒ። ናይ ሱዙኒኖ ኦኬ፣ ሕጂ ድሕሪ ነዊሕ፣ ድሕሪ ብዙሕ ምስ ሱዙኒኖ ይፅውዓኒ ሓጎስ። ብሓደ ሰሪሕና ነርና ኢና ብዙሕ ግዜ። ዶ፣ ብሓደ ሰሪሕና ኢና ምስ ሄለን። ምስ ሓጎስ ከዓ ናይ ብሓቂ፣ ሓጎስ ከዓ ሽኮር። ብጣዕሚ። ዘይከልዓለም፣ ምሻሎ፣ ኣነ ዳሕራይ ዳ ካልኣይ ከይተሓትንኡ ከለኹ ከደምድመልኪ ንሓጎስ፣ ብጣዕሚ። ክሳብ ሕጂ መወዳድርቲ ዘይብሉ ኤርትራዊ ኮሜድያን ናይ ኢለ ናይ ብሓቂ። ኮኾብ ናይ ከዋክብቲ ኢለ ዝገልጾ። ሓጎስ ማለት ፍቕሪ እዩ። ፍቕሪ፣ ሓጎስ ናይ ብሓቂ። ማለት ምህዞ እዩ። ሓጎስ ማለት ስነ ጥበብ እዩ። ፈጠራ። ሓጎስ ማለት ፈጠራ እዩ። ኣነ እንደይ ብዙሕ እየ ዝገልጾ ንሓጎስ። ሓጎስ ዘይክእሎ ነገር የለን፣ ባይ ዘ ወይ። ያ። ሆቲተኩም ከይከውን እምበር፣ ሞቶ ይኽእል፣ ፈረስ ይኽእል፣ ገለ ይኽእል። እንደይ፣ ኩሉ ግዜ ሃንጎሉ ምስ ታሽሙ ብዙሕ እየ፣ ዋላ ምስ ሓጎስ ድሕሪኡ ክሳብ ክንደይ ዑደትን ገለን ገለን ኣብ ዳርጋ መላእ ኤርትራ ከይደ ገለ። ኤኒወይ፣ ነዞም ክልተ እዚኦም ንዓይ ናይ ብሓቂ ኮሜድያን ዘበሉኒ ሰባት እሶም እዮም እሞ፣ በዚ ኣጋጣሚ ክብርን ሞጎስን ዝሰማዕ እዮም። ርሑስ በዓል ፋሲካ በሎም ኣብኡ ከለኻ። ርሑስ በዓል ፋሲካ በዚ ኣጋጣሚ እዚ፣ ዮናስ ምሕረተኣብ። ማይናስ። ማይናስ። ሓጎስ ወልደ ገብርኤል ሱዙኒኖ። ሱዙኒኖ። ሓጎስ ወልደ ገብርኤል ሱዙኒኖ፣ በዚ ኣጋጣሚ ርሑስ በዓል ፋሲካ ዮናስ ንዓኻን ምሕረተኣብ። ንደቅኻን ንመላእ ቤተሰብካን። ከምኡ እውን ማይናስ ዓርከይን ሓወይን ወደይን ኢለ ክገልጾ ክእል እየ። ምስ ደቅኻን ምስ በዓልቲ ቤትካን ርሑስ በዓል ፋሲካ። ርሑስ በዓል ፋሲካ ቺርስ! ይግበረልኩም። ይከታተሉኻ ከም ዘለዉ ጥርጥር የብልናን። ኤኒወይ፣ ዋላ ሓንቲ መዓልቲ ክርእይዎ ይኽእሉ ይኾኑ። ግድን፣ ክርእይዎ እዮም፣ ክርእይዎ እዮም፣ ግድን። ናይ ግድን። ክቡራት ተኸታተልትና፣ ትከታተልዎ ዘለኹም ኣብ ስታር ኢንተርቴይንመንት ናይ ፋስጋ ፍሉይ ምድላው ምክትታል ትርከቡ ኣለኹም። ምስ ክፍሎም ተስፌ ከምኡ እውን ፍጹም ኣሕፈሮም፣ ወዲ ኣሕፈሮም፣ ጽቡቕ ጻንሒት እናገበርና ኢና ዘለና። ሄሉ፣ ሕቶ ናብ ወዲ ናይ ሓማ ወዲ ኣሕፈሮም ደሓን ክሰግሮ እየ፣ ናብ ወዲ ሓማ? ናብ ወዲ ሓማ፣ ምሳኺ እያ ዘላ። ወዲ ሓማ፣ ኦኬ። ወዲ ሓማ፣ ኣጀማምራ ጉዕዞ ስነ ጥበብ ከመይ ነይሩ? የሕጽር ኣቢልካ እስከ ብናይ ሻምብቆን ናይ ክራርን ዝያዳ ብኡ ስለ ትፍለጥ ዝነበርካ ቀደም ማለት እዩ። ኣነ እኮ ካብ ቀደም እየ ዝፈልጠካ ከም ደራፋይ፣ ደሓር ካብቲ ሞያ ተኣሊኻ ነይርካ ብዙሕ ግዜ። ስለዚ እስከ ከመይ ነይሩ ጉዕዞ ስነ ጥበብ ናትካ? ዝያዳ ኣብ ሻምብቆን ኣብ ክራርን? ኣነ ጉዕዞይ ብመሰረቱ እቲ ናብራ ሃገረሰብ ትፈልጥዮ ኢኺ፣ ቁሩብ ሕይል ዝበለ እዩ። ግን ምስ ስነ ጥበብሲ ክንድቲ ደጋፊ ይነበሮም ስድራ ቤተይ። ኣጋጣሚ ኣነ ግን ስምዒት ስለ ዝነበረኒ ከይደ ጥሒሰ እዮም። እዋ። ሻምብቆ ወቂዐ ነይረ። ሻምብቆ መውቅዒ ከዓኒ ኣብ ኣጣል ውዕል ስለ ዝነበርኩ። ኣብ በረኻ ኢኻ ለሚድካዮ? ኣብ በረኻ ደንበ ነርና፣ ኣብቲ ደንበ ኢና። ኣብኡ ለሚደዮ፣ ከም ስርዓት ኣንሰ መስቀለ ከማን ብሻምብቆ ሳዕስዕ፣ ገለ ከምዚታት። ሻምብቆስ ብጣዕሚ እየ ዝመልካ ነይረ። ኣጋጣሚ ከማን ሕጂ ኣይተዳለናላ እምበር መስማዕኩ፣ ግን ኣይተዳለናላ። ኣይተዳለናላ። ካልእ መዓልቲ ኣጋጣሚ ሃንደበት ስለ ዝጽዋዕናካ። እወ። ካልእ ክራር እውን ምስኣ ተተሓሓዚ፣ ድሕሪ ሻምብቆ ክራር ለሚደ። ክራር ለሚደ፣ በቃ፣ እቲ ክራር ለሚደ፣ ከም ስርዓት ይጻወት ዓዲ ዓዲ፣ ብዙሕ ኣይኮነን፣ ግን ስድራ ቤትና ተጽዕኖ ስለ ዝነበረ፣ ብዙሕ ኣይኮነን። ግን ወቅዕ ነይረ። ከምኡ እናልኩ ኣብ ካልእ ሰጊረ ማለት እዩ። ካልእ ከዓ ንከተማ መፅየ፣ እቲ ኣብ ከተማ ከዓ ቀፂለ እያ መፂአ ማለት እዩ። ወዲ ክንደይ ዓመት ጀሚርካያ ትኸውን? ኣይዝከረንን፣ ወዲ 15፣ 14 ክኸውን። ብዙሕ ዓመት ኢኻ እሞ ተፃዊትካ ኢኻ። ብዙሕ ዓመት ተፃዊተ፣ ግን እንታይ ኣሎ መስለካ፣ ንዓይ ስምዒት እንከለኒ ገለ ገለ ሃሰያታት ወርደኒ ነይሩ። ናይ ስድራ ቤት? ናይ ስድራ ቤት እኳ ክንድቲ ኣይኮነን፣ ዳሕራይ ደኣኒ መንግስቲ ሰማይ ዋርሳ ዓባይ፣ ግደፎ እዚ ቆልዓ እንታይ ገበረ፣ ስምዒት እዩ፣ ግደፎ ድላይ ግበር ትብል ነይራ፣ ድግፍቲ ረኺበ። ዳሕራይ ደኣ ናጻ ኮይነ። ግን ከምዚ ምሽ ኣለካ፣ ክራር ንክትሰርሕ ሕጂ ቅድም እታ ክራር ከምዚ ሕጂ ኣይኮነን ምዕቡል ኣሰራርሓ። ሸሓኒ ጌርካ፣ ቆርበት ማሕስእ ጌርካ፣ ዕንቋ ዝበሃል ኣሎ ኣብ ዓድና፣ ጸሪብካ፣ ከምዚታት መስመር ጌርካ እዩ። ስልኪ ንገዛእ ርእሱ ዕንጨይቲ ሸይጦም መጹ ካብ ኣስመራ፣ ካብ መደበር እዮም ናይ ሽግለታ ታሽሙ ሒዞም እናመጹ። ኣብ ከምኡታት ጸገም ስለ ዝነበረ ክንድቲ ኣይኮንኩን ነይረ። ግን ኣስመራ ምስ ወጻኹ ከም ስርዓት ክራረይ ሰሪሐ ወቅዕ ነይረ ማለት እዩ። ኣብኡ ትጻወቱ ነይርኩም ዶ? ሕጂ ተኣኪብኩም ከም ጓሶት ኮንኩም? እወ፣ ንጻወት፣ ንጻወት ከም ስርዓት። ብሕልፊ ብዝያዳ ሃንሰ መስቀለ ክኸውን ከሎ ናይ ሽዑ ብጣዕሚ እዩ ግዱስ ዝኾነ ጸወታ ኢና ንጻወት። ክራር ከ ሽዑ ኢኻ ተላሚድካ? ክራር እወ። ብሓንሳብ ምስ ክራር ኢኹም ትጻወቱ? እወ፣ ክራር። ሕጂ ኣጋጣሚ መሳተይ ነይረን ክልተ ኣዋልድ። እሱ እኳ ኣብ ዳምባ ሰሓርቲ እዩ። ኣብኡ ሓደ ቁሩብ እዋናት ከይደ ነይረ። ክልተ ኣዋልድ ነይረን ምሳይ፣ መሳተይ። ሕጂ ኣብ ሃንሰ መስቀል እታ ሓንቲ ንግስቲ ገብረክርስቶስ እያ፣ ሓንቲ ከዓ ኣስመረት ኣረፋይነ እያ ትበሃል። እዘን ኣዋልድ እዚኣተን ቴኖ ጌርና ከበሮ እየን ዝወቕዓ። ሕጂ እንታይ ነይሩ መስለካ፣ ኣብቲ ኢና ሃንሰ መስቀለ፣ ዋላ እቲ ደርፊ ክዝክረልካ ክእል እየ። ትዕንበብ መሸላ ዋልዴ፣ ትዕንበብ መሸላ ዋልዴ፣ ስገመይ ቀሪብለይ ክወልድ ይብላ። ኣነ ከዓ ምስአን ከዓ ንስዕስዕ። ኣጋጣሚ እቲ ኣብ ደገ ኢና ንፃወት ወይ ኣብ ቅርዓት ንብሎ፣ ኣብ ገዛውቲ ኣብኡ ኮይና ኢና ንፃወት። ከምኡ እናለ፣ ከምኡ እናለ ሳዕሪሩ ኣብ ሙዚቃ ኣትየ ማለት እዩ። ሙዚቃ ግን ፍጥር ክብል ዝፈቱ እየ ነይረ። ትፈቱ። እዛ ናይ ተኣሽሙ ነጊርካኒ ነይርካ እውን፣ እዘን ክዳን ሽዑ ትኽደንወን ነበርኩም። በዚ ኣጋጣሚ ክፈልጥዎ እውን ስለ ዘለዉ ተኸታተልትና፣ ሓፂር እንታይ ይበሃል ነይሩ ኣብ ጥብቆ? እወ፣ ሕጂ እንታይ መስለካ? እወ። ስረ መሽቀቕ ዘለዎ እዩ። እወ። ጥቢቆ ከዓኒ፣ ጥቢቆ እዩ ስጋዕ ኣብዚ፣ ስጋዕ እኳ ኣይኮነን፣ ስጋዕ ኣብዚ ንኽደኖ፣ እቲ ናይ ግን ላዕሊ። ጨዳዳ ኣለዎ። እወ፣ እወ። እሱ እኳ ፍርዝን ምሰልካ ኢኻ እታ ስረ መሽቀቕ ትገብራ እምበር፣ ኣብኡ ከሎ እዩ። ስቕ ኢልካ። ስቕ ኢልካ እዩ ዝኽደን። እወ። ሕጂ ከምዚታት እዩ ነይሩ። መጀመርታ መንግስተ ሰማይ የዋርሶ ሓወቦይ ነይሩኒ፣ ሓሊፉ ኣሎ። እወ። እሱ እዩ ኸኣ ኣሜሪካ ዝበሃል ነይሩ ሽዑ፣ ከዲኑኒ ጁባን ስረን ሳርያን። ብጣዕሚ ንዓይ ሰብ ክርእሲ እንታይ ኢልካ ኢኻ ከምዚ ኢሉ ዝርአ ነይሩ። ብጣዕሚ እዩ ዝግደስ በተን ክዳን። ካብ ነብሰይሲ ነቲ ክዳን እዩ ዝፍለጥ ነይሩ እቲ ግዜ እቲ። ዋው፣ ወዲ ተስፋይ ሳርያን ተኸዲኑ ኣሜሪካ እንዳበሉ ናባይ ይመፁ፣ ርእይዎ ገለ ስሕቁኒ ማለት እዩ። ካብ ዝጠዓምኩሉ ማለት፣ ካብ ጥቢቆን ስረ ዝወፃኹላ ማለት እዩ። ግዜ፣ እወ። እወ፣ ካብኡ ሽዑ ቀስ ኢለ ነስመራ ከይደ ማለት እዩ። ጽቡቕ። እሞ ካብቶም ሽዑ ትጻወቶም ነበርካ ደርፍታት፣ እቶም ባህላውያን፣ ንተኸታተልትና ከተስምዐልና ኢኻ ማለት እዩ። ሓንቲ። እሞ ብኽራር ዶ ከስምዓካ ዋላ ብኸላ? እወ፣ ብኽራር። ኦራይት። ሰማይ እንዶ ጸሓዮ በተን ኣኻየ። ጽቡቕ ናይ ባህሊ ናይ ቀደም ጥዑም ደርፊ ብወዲ ሓማ ሰሚዕና ተመሊስና መጺና ኣለና። በዚ ኣጋጣሚ ሳቢ እውን ቡን ፈሊሕ ትብለና ኣላ። ቡን እናሰተና ኢና ክንቅጽል። በዓል በዓል ምንታን ክመስል እውን በዚ ኣጋጣሚ ካሜራማናትና መዳበ ዘሎ በዚ ኣቲ ኣሎ። ሳቢ እውን ቡን ተፍልሐልና ኣሎ እሞ ቡን እንዳሰተና ክንቅጽል ኢና ማለት እዩ። ናብ ወዲ ሕፌ እየ ክብል። ኣቕድም ኣቢልና ወዲ ሕፌ እቲ ዝነበረ ናይ ስራሕቲ ነጊርካና ነይርካ እሞ ካብ ዝሰራሕካዮም ስራሕቲ ብጣዕሚ ተሐጉሰካ ስራሕ እዚኣስ ብጣዕሚ ስለ ዝሰራሕክዋ ሕጉስ እየ ትብላ ስራሕ። እንታይ ድዩ መሲልካ ኣነ ኩሉ ዝሰራሕክዎ የሐጉሰኒ። እዎ። ዋላ ሓንቲ ዘጣዕሰኒ የብሉን። እምበርከ ኩሉ ግዜ ስኒ እዎ። ኣነ ፈትየ እየ ነቲ ስራሕ ዝኣትዎ። እዎ። ብዘየገድስ ሕማቕ ክኸውን ይኽእል፣ ጽቡቕ ክኸውን ይኽእል። እዎ። ኣነ ግን ብምሉእ ዝሰራሕክዎ ፈትየ ስለ ባዕለይ ፈትየ። እዎ። ደስ ኢሉኒ ስለ ዝሰራሕክዎ ብምሉእ ስራሕ ይፈትዎ። ኣነ ከም ኣነ ማለት እዩ። ሓንቲ በቃ እዚኣስ ብፍሉይ ይፈትዋ እየ ትብላ። ፍሉይ ብዙሕ እንድዩ እሞ። እዎ። ሓንቲ ከ በቃ ወቃሕ ትብላ። ብዙሕ እዩ ሕጂ። ወላ ካብ ኮሜዲ ወይ ካብ ኮሜዲ እዎ። ናይ ሓጎስ ሚለነር። ሚለነር። ምስ ማይናስ ስራሕኩ ዳርጋ በዓል ጣጣ የለን። ዝፈትዋ በቃ ስቕ ኢላ፣ እዎ። ፋሕ ዝበለት ማእዶ እሞ ዳሕራይ ዝተጠመረት ማእዶ ዝብላ ዝፈትዋ ካብ ኩሉ ናይ መጀመርታ መፍለጢተይ እዎ። ሓጎስ ጥዕብስ ተረዲኻ? ብጣዕሚ ወይዘሪት ሮማ ብጣዕሚ ማለት እዩ። ወይዘሪት ሮማ ማለት እዩ። እዎ። ወይዘሮ ሮማ። ወይዘሮ ሮማ። ወይዘሮ ሮማ፣ እዎ። በዓል ጣጣ የለን፣ በዓል ሓድሽ ጋሻ፣ ብዙሕ እዮም። ብዙሕ እዩ። ደሓን፣ እተን ኣቐዲምካ ዝነገርካና ብጣዕሚ ትፈትወን እየን ማለት እዩ። እዎ። እዛ ስራሕ እዚኣ ተዘይሰርሓ ዝበልካያ? ከምኡ ኣሎ እንድዩ። እዎ። ምስ ብዙሓት እንድየ ሰሪሐ፣ ሕጂ ምስ ክስቶ፣ ምስ ክስቶ ምናልባት ክትሓተኒ ትኽእል ትኸውን። እዎ። ምስ ብዙሓት ዝሰራሕኩወን ኣለዋ፣ ስቕ ኢለን ዝጠፍኣ፣ ብዘይ ገለ መለ። እዎ። ደስ ዘይብላና ኣለዋ፣ ግን ሕጂ፣ ንኽብሪ ናይቶም ስነ ጥበባውያን ብዘየገድስ፣ ኩሉ ስነ ጥበባዊ እዎ። ብማዕረ እየ ዝሪኦ። ኩሉ ስነ ጥበባዊ ድማ ናቱ ጻዕርን ናቱ ብልሓትን ኣለዎ። ብዘየገድስ ክስቶ ሕማቕ እዩ፣ ክስቶ ንፉዕ እዩ ዝብለሉ ስለ ዘይብለይ፣ ብምሉእ ዝሰራሕኩ ዋላ እንተንን ኣይብሎን እየ። ወላ ጽላእዮስ ኣይትብሎን። ኣይብሎን። ክብሪ ናይ ኣርቲስት ኣለካ እዩ። ክብሪ ናይ ሞያ። ብዘይቀልዓለም። ጽቡቕ። እወ፣ ሓደ ሓደ ግዜ እቶም ነቲ ገጸ ባህሪ እዩ ወይ ነቲ ተኣሽሙ ብሓፈሻ ነቲ ሰብ ኣይኮነን። ንሱ ኸኣ እንታይ ይጠቕመና ኢልና ስለ ንሓስብ እዩ። እቲ ሰብ ጽቡቕ ኣለኻ ተኢልካዮ ጌጋ እናሃለዎ፣ ናብ ካልእ ክኸይድ ስለ ዝኽእል፣ ብውልቂ ግን ክትነግሮ ትኽእል ኢኻ ወዲ። እወ፣ ሕጂ ኣነ ከም ሰራሒ እወ። እቲ ተዓዛባይ እንተኢሉ ይሓይሽ ዝብል ኣረኣእያ ኣለኒ። ከም ሰራሒ ግን ኣነ ናይ ኩሎም መሳርሕተይ ብማዕረን ብኽብርን ስለ ዝሪኦም፣ እወ። ኩሎም ንዓይ ስራሕ ዝሃቡኒ ብጣዕሚ እየ ዘኽብሮም። ጽቡቕ ናይ ሓቂ። ክንደይ ዝኣክል ከ ሰሪሐ ትብል ስራሕ? ዋ፣ ኣነ ከም ሰብ ሕጂ ከይገርመካ ከይትቕየመለይ እምበር፣ እወ። ኣይርእዮን እየ ዝሰራሕኩ። ኣየርክበሉን እየ፣ ግዜ የብለይ። ካብ ምብዝሑ? ካብ ምብዝሑ ድዩ ንባዕለይ እምበር ከምኡ እየ። በቃ ስቕ ኢልካ ጸወታ ሰሓቕ ስለ ዝፈቱ። ሕጂ ዋላ እዚኣ ስራሕ ኣለና፣ ኣነ ዳሕማ ንዓናይ እስከ ተይልኒ፣ በቃ ሙሴ ዝኸይድ። ኣይ፣ በቃ ዋላ እቲ ዘይስራሕ ኣነስ ቢዚ እየ፣ ዋላ ብዘይ ስራሕ ናይ ሰብ ሃብቲ ኣለኒ፣ እግዚኣብሔር ይመስገን። ብዙሓት ሰባት ስለ ዝረኽብ። ትፈትዎ ኢኻ እቲ ሞያ፣ ግን ናይ ሰብ ሃብቲ ኣለካ፣ ቢዚ ስለ ዝኾንካ እወ፣ that's why ብዙሕ ግዜ ኣይትረክቦን። እሱ እቲ ስራሕ እዚ ክብሪ ዝሃበኒ እዩ። እቲ ሰብ እውን ገሊኡ ብጠባይ ዝፈትወኒ፣ ሕማቕ ድዩ ብጽቡቕ ብዘየገድስ ጠባይ፣ ገሊኡ ከዓ በቲ ስራሕ ዝፈትወኒ ስለ ዝኾነ፣ በቃ እሱ ርእይዎ ኣሎ እንዶ በቃ ከርእየሉ። በቃ ምስኡ ከይትጓዓዝ። ንህዝቢ ገዲፍካሉ ማለት እዩ። በቃ። ትከታተሉና ስለ ዘለኹም ነመስግነኩም። በዚ ኣጋጣሚ ደጊምና ደጋጊምና እውን ርሑስ በዓል ፋሲካ ክንብል ንፈቱ። ጽቡቕ ግዜ ኢና እናሕለፍና ዘለና ሄሉ ምስ በዓል ወዲ ሕፌ ከምኡ ናይ ብሓቂ። ወዲ ሓማ። ወዲ ሓማ። ትፈትዎ ኣለኹም እዮም ሓቂ ጻንሖትና። ኔልና። ብጣዕሚ። ጽቡቕ። ወዲ ሓማ ናባኻ እየ ክመጽእ። እሺ። ኣቐድም ኣቢልካ ካብ ገጠር ማሕረስ ጸሊእካ ናብ ኣስመራ ከም ተበገስካ ነጊርካኒ ነይርካ። ኣብኣ ኢና ኣቋሪጽና ነይርና እሞ ከመይ ነይሩ እቲ ኩነታት? ሽዑ ምስ ኣተኻ እውን ዘጋጥሙኻ ብዙሓት ተጓንፎታት ኣለዉ እሞ፣ ናብ ኣስመራ ብኸመይ ኢኻ ኣቲኻ? ኣብ ኣስመራ፣ ብቐደም ኣጸዋውዓ ደርሆ ነቆ እዩ ዝበሃል ወጋሕታ። እወ። ሰዓት ብዙሕ ንፈልጦ ኣይነበርናን እቲ ግዜ። ሕጂ፣ ዕንጨይቲ ዝሸጡ በእዱግ እወ። ነይሮም ደቂ ዓድና ቻ ክብሉ ሰሚዐዮም ለይቲ፣ ወጋሕታ ማለት እዩ። እወ። በቃ ምስኦም እዛ በትረይ ሒዘ ክዳነይ ትኽድን ኣቢለ ትኽ ኢለ ነስመራ መፂኦ ምስኦም ደድሕሪኦም ማለት እዩ። ኣብ ኣስመራ ንሶም ዕንጨት ክሸጡ እቲ ዕንጨት መሸጢ ከይዶም ኣነ ንበይነይ ተሪፈ። ንበይነይ ምስ ተረፍኩ ሙዚቃ ከም ስርዓት ሪል ዝበሃል እንታይ ነይሩ ዝኸቢብ ነይሩ ሽዑ። ናይ ደርፍታት ናይ ኣቶ ብርሃን ሰጊድ፣ ናይ ተወርሳው፣ ናይ በዓል ኣቶ ብርሃን ሰጊድ ገለ ብጣዕሚ እየ ዝፈትዎ ኣነ። ሕጂ ጥፍእ ኢለ ሰምዕ ከምዚ ድሕሪ ሰዓት 6 ኮይኑ ናይ ንግሆ ሰዓት 6 ምስ ኮነ ናይ እንዳለው ትብል። ሕጂ ሰሚዕና ይንፈልጥ ነሱ ኣውያት ኮይኑ ኢልካ ነልካ ሊናው ንስታ እንተ ኣተገጥ ከፍቲ ግራውቲ ሃዲመ እኮ ስርዓት። ብፍርሒ። ኦይ እንዲ ትብል ዘሎ ኦይ እንዲ ብኣውያትና ንፈልጦ እሱ እቲ ድምፂ። ብድሕሪኡ ትኽ ኢለ ብኣ ገይረ በሪረ በሰተንታ ኣቶ ገይረ ትኽ ኢለ ኣብዚ ጥቓ ካቴድራል ተወስዋፅዕ ነይረን ሽዑ ፀለምቲ ናይ ሓረጎት ኣባይ። ኣብኡ ሽዑ በሻ ጎርጉሶም በሻ ስፖርት ኣፍሪቃን ዝበሃላ ነይረን ፊት ቤት ክልተ ኣብኣ እዛ በትረይ ሒዘ ከምዚኣ ገይረ እሰምዕ። ሕጂ ሓደ ንስትሮ ኮቦዶም ሽሙ ኣብቲ ኣፍ ደገ ርእየኒ። ካበይ መፂኻ ኣብለኒ። ካብዚ ዓደይ እንድሕር ነጊረስ ከምዚ ነጊሩ ዝመሰለኒ እዩ ዝመስለኒ። ዝፈልጦ ነገር ኣይነበረን እቲ ግዜ። ዋ ካበይ መፂኻ ካበይ ናይ ዓዲ? ዋላ ሓንቲ ኣነ ካብዚ እየ መፂአ ገለ ብሎ። ካብ ሓማሴን እየ መፂኣ እታ እዚኣ ኣበይ ኣሎ ጎምቸ ጎምቸ ዝበሃል ነይሩ ሽዑ መሕፀቢ እዛ ናይ 10 ሳንቲም በራድ መሕፀቢ። ሕጂ ቦምቸ ካበይ ኣሎ ብለኒ። ሕጂ ንሕና እዚ ሰሓርቲ ቦምቸ ይፈልጠን ኢና። እዚ ደቂ ተሽም እዚ ተሽም ብእታ እዮም ዝፈልጡ እቲ መሕፀቢ ቦምቸ። ሕጂ ዋ ካብ ሓማሴን እየ መፂኣ ብለኒ። ሕጂ እንታይ ደሊኻ ደኣ ሕጂ እንታይ ተገብር ኣለኻ ገለ ብለኒ። ስቕ ኢለ ጠጠው ኢለ ሕጂ እሞ ትሽቅል ዲኻ ብለኒ። ሽቅለት ይበሃል ነይሩ ሽዑ። ትሽቅል ዲኻ? እወ ሽቅል። ሽዑ በሻ ጎርጉሶም በሻ ስፖርት ኣፍሪቃ ንፊት ቤት ነይረን ክልቲአን። ተስፋይ ሽሙ ነይሩ፣ ኣቦይ ተስፋይ ኣብ ጥቓ ካቴድራል ነበረ፣ ምስ ሰማይ ዋርሶ ሓሊፉ ኣሎ። ሪያል እኮ ህሉ እዩ። እዚኦም ሽዑ ናይ ክልቲኦም እየ ነይረ፣ በሻ ስፖርት ኣፍሪቃ ትበሃል ነይራ። ናይ ክልቲኦም ዳሻይ። ከይዱ ሽዑ በዛ ኢደይ ሒዙ ኣብ ውሽጢ ሰራሕተኛ ድልየኩም ድዩ እዚ ሃገረሰብ እዩ፣ ኣብ ውሽጢ ሸሓነ ክሓፅበልኩም ይኽእል እዩ ገለ መለ ተባሂሉ ናብኡ ኣእትዩኒ ማለት እዩ። ኣትየ ኣብ ውሽጢ ሽዑ 4 ወርሒ፣ ኖ፣ 3 ወርሒ ደኣ። 3 ወርሒ ሰሪሐ። ስድራይ እንዳ ኣባሓጎይ፣ እንዳ ኣደይ፣ እንዳ ኣባሓጎይ፣ እንዳ ኣቦይ ገለ መለ ዘይበፅሕዎ ቦታ የለን። ስኢኖምኒ። ምስ ተዓፀኹ ከ ዝፈልጠኒ ሰብ ተሳኢኑ። ኣጋጣሚ ሽዑኡ እታ ወዲ ሓማ ትብል ብኣ ወዲ ሓማ ትለግበኒ ማለት እዩ። በቲ ናይ ኮቦዶ። 3 ወርሒ ሰሪሐ፣ 3 ወርሒ ብቅርሽን ፈረቓን ማለት እዩ። በቲ ሽዑ ግዜ ብዙሕ እዩ። ብዙሕ እዩ ነይሩ ቅርሽን ፈረቓን። ሕጂ እቲ ቅርሽን ፈረቓን ኣነ ሰልዲ ይፈልጥኒ እየ። ሽቅል ጥራይ ኢሎምኒ፣ ሽቅል ጥራይ ከብደይ ምምላእ እምበር ካብ ዝፈልጦ ከምቲ ናይ ዓዲ ኮይኑ ዝሰሚዕኒ ማለት እዩ። ኣብ 3 ወርሒ ምስ ኮነ በል እዚ ክዳንካ ኣውፃዮ እሞ 4 ቅርሽን ፈረቓን ኣለካ ናይ መሃያኻ። ሕጂ በእንቲ ክንገዝኣልካ ኢና ገለ ኢሎምኒ፣ ሕራይ ኢለ። ተባሃሉ ሽዑ ጎደና ከረን፣ ጎደና ከረን ንብሎ። ኣብኡ ካኪ ኣሜሪካ ከምቲ ቅድም ገለፅኩልካ ኣብኡታት እዩ እቲ ጁባን ስረን ስረ ገለ መለ ዝገብር ነይሩ። ኣብኡ ከቢርኒ ብኣርባዕተን ፈረቓን ዘይተረኽበ። ሕጂ ብቅርሽን ፈረቓን ዝሰሪ ቁምጣ ናይ እንዳ ቦራተለ። ብቅርሽን ርብዕን ከዓኒ ጎልፎ ነይሩ፣ ኮቶን፣ ፅቡቕ። ኮንጎ ከዓኒ ብቅርሽን ርብዕን። ብ35 ሳንቲም ከዓ ካልሲ ገዚኤ ወዲ ኣስመራ ኮይኑ ማለት እዩ። ኣትየ ሽዑኡ በቃ እንታይ ኢኻ ጁባ ክልተ ኢድካ መሊስካ ኣብዚ ኣስመራ ኮይነ ክንደይ ተኣሽሙ እዩ። ብድሕሪኡ ኣብኡ ሰርሕ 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 ሽዑ ሞዴል ነይሩ ከምዚ ናይ ክዳን በዚ ቀዲድካስ ከምዚ ቆምሽጢ ድዩ ቀጠልያ ዝኾነ ኢኻ ተእትወሉ። ሞዴል ናይ ጄምስ ብራውን ተባሂሉ ነይሩ። ናይ ጄምስ ብራውን ናይ ጄምስ ብራውን ግዜ እዩ ነይሩ። ግዜ ነይሩ። ከምዚ ከምዚ እንዳለ ዝኸይድ ስረ። ገፊሕ። ጃንጎ ማለት እዩ። ጃንጎ። ጃንጎ ዓይነት። ጃንጎ። ከምኡታት ንገብር። ከምኡ እናልኩ ሽዑ ከምቲ ኣቐዲመ ዝገለፅኩልካ ሓደ ሓወቦይ ነይርና መንግስተ ሰማይ የዋርሶ። ንሱ ሞቢል ይሰርሕ ነይሩ ኣውቲስታ። ንዓበል ኢሉ ሽዑ ባርኮል እያ ኣጀሚርና። እታ ዓንከሊል ሽዑ ድያ እዛ ገና እያ? ክመፀካ ኢና። ፅቡቅ፣ ሓራሽ። ሕጂ ናይ ደገ እየ ትሰርሕ ኣነ። እዚኣ ካፑቺኖ ፀሓይ ኣብሉኒ፣ ማኪያቶ ፀሓይ፣ እዚ ከባቢ ባርኮልያ ጣልያን ጥራይ እዮም ነይሮም። ኒያላ ተሰራሕተን ነይራ ሽዑ። ሕጂ እዞም ጣልያን እብፅሓሎም፣ መብዛሕትኦም እዞም መካኒክ ኣውቲስታ ገለ መለ እዮም እብፅሓሎም። ብድሕሪኡ ኣቦይ ረኣሽሙ ነይሩ ካብ ሲኒዮር ፎልያ ዝገዝኣ ሰብኣይ፣ ምስኡ ከዓ ቀፂለ ማለት እዩ። ሕጂ ብፅሐ እናመጣ ከለዉ ስታ ዕንክሊል ከምዚ ናይ ዓድና ከምዚ ገይራ ዕንክሊል ነብላ ተሽሓኒ። ሰብኣይ ርእኒ። ምስ ረኣኒ እንታይ ትገብር ኣለኻ ተብልስ? ዋላ ሓንቲ እብሎ። ሸሓኒ ፀሓሊ ዝበለካ ትፃወተሉ መፃወቲ ጌርካ እቲ ንብረት ገለ ኢሉኒ። እዚ ኩሉ ኩባያታት ትሰብሮ ዘለኻ እውን ንስኻ ኢኻ ኢሉ ሽዑ ኣባረሩና ካብታ ስራሕ ኣባረሩና። እዚ መትሓዚ ኢኻ ከም ዕንክሊል ተጠቂምካሉ። ከምዚ ነይሩ ቅርሺ ኣነ ደይረብሎ። ኣይንፈልጥ ወዲ? ጓንቴራ ዝዓይነቱ። ጓንቴራ እዩ። ጓንቴራ፣ እወ። ርጉድ ዝበለ ሽዑ ቅልቅል እዩ። እወ። ሕጂ ካብ ኩሉ እንታይ ይብለኒ፣ ሙዚቃ ፈቱ ስለ ዝነበርኩ፣ እቲ ድምፁስ ደስ እዩ ዝብለኒ። ቅልቅል ቅልቅል ከሎ ከምዚ ክራር ኮይና ትስምዓኒ ማለት እዩ። ብድሕሪኡ ሽዑ ካብኣ ወፅየ ፉል ይሽቅጥ ነይረ። ፉል ማስቲካ፣ ኣብዚ ካምቦሎ ግዜ ኣሜሪካ እዩ ነይሩ። በዓል መኮንን ብትቢቶም ገሶም ነይሮም፣ በዓል ብራኹቺ ገለመ ዝበሃሉ ነይሮም ሽዑ። ከመይ ነይሩ እቲ ግዜ እስኪ ኣዘክረና። እቲ ግዜ ጥዑም ነይሩ ሽዑ። ብ15 ሳንቲም ፉል ትገዝኣ። ኣቲኻ ማለት እዩ፣ ትኣቱ። ኣቲኻ ብ15 ሳንቲም ቁርስኻ በሊዕካ። እታ ትብላዕ ማለት እዩ። እወ፣ እታ ፉል ትብላዕ። ፉል፣ እወ፣ እታ ትብላዕ። ብባኒ። 15 ሳንቲም። 15 ሳንቲም። ኣብ ውሽጢ ኣቲኻ ካሴታታት ከምዚ፣ ካሴታታት ከምዚ ምስ ተዘርዝር ውሽጢ ኣቲኻ ኮሚደረ በሊፅካ፣ እዚኣ ግበረሉ፣ ቁርፅ ቁርፅ ኣቢልካ ብላዕሊ ትብሎ። ርግኦ ከዓ ግበረሉ ገለ መለ። ጠቢቕካ ኢኻ ትዛረብ። ብ15 ሳንቲም በሊዕካ ሽዑ ሙሉእ መዓልቲ ብኣ ማይና ሰቲና፣ ከምዚ ማይ ሳሕ ገለ ነበረ ሽዑ። ካብ ቡምባ ኢኻ ሻሻ ሓቢርካ፣ ከምዚ ናይ ቢራ ቀጢን ኣለካ፣ ብገና ናብ ማይ ርብዒትና ግጥም ኣቢልና ንኸይድ ማለት እዩ። ከምኡ እንዳገበርና ለይቲ ክንሽቅጥ ንሓድር። እንታይ ዳ በልኩም? Hey, listen, ወኑ ባቺንጋ በሉ፣ እቶም ኣሜሪካ። Hey, listen, ወኑ ባቺንጋ፣ ቀራየ፣ ገለ መለ እንዳበሉና። እንታይ ማለት እዩ ትርጉም ንገረና እባ። ወኑ ባቺንጋ ምስ ማስቲካ ዶ ትገዝእ ኢኻ ማለት እዩ። እወ። ማስቲካ ዶ ትገዝእ ኢኻ ገለ ማለት እዩ። እወ። ሕጂ ብኸምኡ እዮም ኣንቲ ቁሩብ እንግሊዝ ቁሩብ ቆራቆስ እምበር ትምህርቲ ኢለኝ ከም ዝመሰልኩ። ጥልያና ግን ትመስል እታ ኣደማምጻስ። ኖ፣ ኖ። Hey, listen, ወኑ ባቺንጋ። ዋላ ባዕሉ እውን እኮ ጥልያን እዩ ዝመስል ወዲ። ምናልባት ዝረኽዮ ኣለዎ እስካ ተቶ። ንሕና ብገዛና ውስኽ ከብለልካ ቀያሕቲ እዮም። ስድራይ ቀያሕቲ እዮም። ሕጂ ብድሕሪኡ በቃ ሽቅጥ ንሓድር፣ ሽቅጥ ምስ ሓደርና ንግሆ ቆሪስና ከምዛ ንብለካ ፉል፣ እዚ ፊያታ ሌሮ፣ ትራቮሎ ንብሎ ዘለና ሕጂ። እሱ ጭቕጭቕ እዩ ነይሩ፣ ሸኻ። እንዳ ቦራቶለ፣ እንዳ ካናቴራ። ሽዑ ብማይ ዝውሕጅ ነይሩ፣ ማይ ውዑይ እዩ። ካናቴራ ምስ ስርሕዎስ ዝሓፅብሎ። ብዕሻሕሻሕ ብል ዘን ክዳንና ውፅእ ኣቢልና፣ ጭቕጭቕጭቕ ኣቢልና ንሰጥሖ። እቲ ዝተረፈ ክዳንና ከዓ እቲ ሻኽ ብል ኢልና ንውዕል። ሰዓት 3 4 ክኸውን ከሎ ሽዑ እተን ክዳን ነቒፀን ተኸዲንናየን ኣብ ማስቲካ ምሽቃጥና ንሓድር ማለት እዩ። ሕጂ ብዙሓት እዮም ነይሮም፣ በዓል ተኽለ ዝበሃሉ ነይሮም፣ በዓል ሃይለ ዝበሃሉ ነይሮም። ማስቲካ ንሽቅጥ ማለት እዩ። ማስቲካ ንፉል፣ ፉል ብጀንብል። ዳሕራይ እንታይ ንገብር? እዚ ላኻ በዚ ጀብጀብ ጌርና በዚ ንሰርሖ። ፋሽን። ፋሽን እዩ። Hey, listen, wanna buy hat ገለ መለ ማለት ቆብዕ ማለት እዩ። ትገዝኡልና። ዳሕራይ ጊለ ነይሩ በዚ። ጊለ በዚ ትሕንጥጠሉ፣ በዚ ከዓ ጀብጀብ ትገብረሉ፣ ከምኡ እንዳገበርና ብዙሕ ንሽቅጥ ነርና ማለት እዩ። ከምዚ እንዳልና ትቁሩብ እንግሊሽ ፍትነሉ ብኸምኡ እዩ። እቲ ግዜ እቲ ሕጂ ክዝክሮ ከለኹ፣ ዋ፣ ብጣዕሚ ጥዑም ዝኾነ ግዜ እዩ ነይሩ። ንሕና ጁስ ትምህርቲ ይብልና፣ መሕደሪ ይብልና፣ ዋላ ከምዚ ግዳም ሓደር ምሽ ኣለካ፣ ከምኡ ኢና ነርና። ግን እቲ ግዜ እቲ ተዘከርኩዎ ሕጂ ጥዑም ግዜ፣ ብ15 ሳንቲም ሙሉእ መዓልቲ ዝጽግብ ባንን ፉልን ኢኻ ትበልዕ። እሞ ወስኹሉ ዝናልካ። ኣይሓቀቕን ኢኻ ፉል ቀልጢ። ኣይሓቀቕን፣ ወረ ወስኹሉ እናልካ ኮሚደረ ኣለካ፣ ጅብና። ጅብና እኮ ኣይነበረን ሽዑ፣ ክንደይ ኮን ኣብ ማእከል እምበር ኣይፍለጥን ነይሩ። ብጠስሚ ግበሩልና ትብሎም፣ ብዘይቲ ግበሩልና ትብሎም፣ ኮሚደረ ግበሩልና፣ ሽጉርቲ ወስኹሉ፣ ገለ ጉዕ በርበረ ግበሩሉ፣ ገለ ገለ ከምዚታት። ብጣዕሚ ጥዑም ግዜ ነይሩ እቲ ግዜ እቲ። ጽቡቕ። ሽዑ ድዩ ናይ ሙዚቃ ነይሩ፣ ጀሚርካ? ክራር ምሳይ ኣላ። እወ፣ ጽቡቕ። ክራር ምሳይ ኣላ። እወ፣ ከመይ ነይሩ ሽዑ እቲ ጉዕዞ? እሱ ኢለ ዘርፍ። ኣበይ ኣበይ ቦታታት? ኣብ ህይወተይ። ሕጂ እንታይ ነይሩ መስለካ? እቲ ግዜ እቲ ከምዚ ናይ ሕጂ ኣይኮነን ነይሩ። ናይ በዓል ተወልደ ረዳ፣ ናይ በዓል ፀሃይቱ በራኺ፣ ናይ በዓል ተወልደ ረዳ ገለ ነይሩ። እሱ ብቕኒት ስለ ዝውቃዕ ቅኒት ኣይንፈልጥን ኢና። ጥራይ ተኣሽሙ ኢና ንገብር ኩልና። ኣቶ ብርሃን ሰጊድ። እወ፣ ኣቶ ብርሃን ሰጊድ። ሕጂ እንታይ ንብል መስለካ? ቀደም ኢለ እኮ። ትኽክል፣ እወ፣ እወ፣ እንታይ ንብል ነርና መስለካ? ሕጂ እቶም ኣስመራ ውዒሎም ንዓዲ ዝኣትዉ እዮም ክዘርፉ ዘምፁልና። ዛዕባ ነቀይ ነቀይ፣ ኣይ፣ ዛዕባ ነቀይ ነቀይ፣ ኣይ፣ ኣጆኹና በለ ወዲ ኣቶ ስንቀይ። ሕጂ ኣጆኹ እንዳበለሲ፣ እዞም እንዳ ስዋ ገለመለ ዝነበራ ማለት እዩ። ኣጆኻ እንዳበለሲ ስንቀይ ወዲኦንኦም ማለት እዩ። እዚታት ንደርፎ ነርና። ንገዛእ ርእሱ ናይ ጓቁማን ኣለካ። ዮሃንሰይ ቅዱሰይ ዘለኣለም ንጉሰይ ኢልና ከማን እዚታት ናይ ቀደም ደርፊ ማለት እዩ። ብኸምዚ ነይሩ እቲ ሙዚቃ። ግን እታ ክራር ኩሉ ግዜ ምሳይ ኣላ። ኣብ ዝኸድክዎ፣ መርዓ ገለመለ እኳ ክንደቲ ኣይኮነን፣ ኣይንኸይድን ኢና፣ ምኽንያቱ ኣይንኽእሎን ኢና፣ ኣብቲ ቃኒና ገለመለ። እቲ ደርፊ እውን ብቑዕ ኣይኮነን። ካብ ተቆናጢርካ፣ ካብ ተሰሚዕካ ኢኻ ትደርፎ። ከምዚ ስሩዕ ሙዚቃ ዝተምሃርክዎ ነገር የለን። ሽዑ በዓል ኣቶ ብርሃን ሰጊድ፣ በዓል ተወልደ ረዳ ኣብ ማትኣ ነይሮም ሽዑ፣ ደርፉ በቲ እቲ ተኻትሎ። ፊኛቱራ፣ ምሽ ኣለካ ከምዚ ኢልካ ትርእየሉ፣ ብኡ ከምዚ ገይሩ ንሰምዖ። ክወፁ ከለኻ ንሪኦም። ክወፁ ከለዉ ክንሪኦም ከለና ብጣዕሚ ኢና ንሕጎስ። ደረፍቲ ርኢና ኣለና። ሕጂ ምስ ስምዒታት እየ ዝገልፀልካ ደልየ። ሕጂ ምስ ከምኡ እቲ ደርፊ ከምኡ እናለ ከምኡ እናለ ቀፂለ ማለት እዩ። ፅቡቕ። እሞ ወዲ ሓማ፣ ደረቕ ዕላል ጥራይ ከይንገብሮ፣ ሽዑ ግዜ ካብቶም ትደርፍዎም ወይ ትሰምዖ ዝነበርካ ጥዑም ዜማ ክተስምዐና ኢኻ።